ደቂ ዓበይቲ፣ ደቂ ዓበይቲ፣ ብፍጥነት፣ ብፍጥነት ማለት ላ ሆስፒታል፣ ላብ ሆስፒታል። እዚ ነገር እዚ እንድሕር ተሰራኢኩም ኣብ ባዕልኩም ላብ ሆስፒታል፣ ላብ ሆስፒታል ትልና ንኸድ ኢና ደቂ ዓበይቲ። ሰላም፣ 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 ሰላም። ጥዕና ሃበለይ ሃምነ ኢኹም። ብጣዕሚ ንፈተኩም፣ ብጣዕሚ ነኽብረኩም ቤተሰብ ናታሊ ሎጂ። ደሕና ዲኹም? ደሕና እያ፣ ንእግዚኣብሔር ይመስገን። ኣነ ናታሊ፣ ንስኹም ለሃምነ ኢኹም? ደሕና ዲኹም? ንስኻ ደሕና ዲኻ ብራዘር? ንስኻ ደሕና ዲኹም ቤተዋ? እንታይ ማ ኮይና ሰብስክራይብ ዘይንገብር ዘለና? ሰብስክራይብ ዘይትገብሩ ኣለኹም። እንታይ ሽግር? እንታይ ሽግር? እንታይ ኢኹም ሰብስክራይብ ዘይገበርኩም ዘለኹም? ሰብስክራይብ ገበርኩም ደቂ ዓበይቲ። እኒኦ እኮ ዓርከይ፣ ሕደግ ዶ ባዕለይ ልኸፍሎ፣ ሕደግማ። እሺ እምበኣይ። ያ። እሺ እኒ። የጸግም ድዩ እኒኦ፣ ሕደግማ ባዕለይ ልኸፍሎ፣ ሕደግማ ዓርከይ። እሺ ኮሞ ኢለ ጎይታይ ታበይለ። ዋይ ስልኩም ሃቦ፣ እንታይ ንህብና ልካ ምውዓልካ። ሕደግማ ባዕለይ ልኸፍሎ። ማነ ድማ ክኸፍላ? ኣነ ሳይደይ ዓርከይ ክፈልዎ ድማ። እምበኣይ ጽንሕ በል እምበይተዋ። ኣረ መድሃኔኣለም። ኣታ ልሸም ገለ ጣንጡ። ሂድ ንዓውፃእ። ባዕለይ ክኸፍሎ እየ፣ ባዕለይ ክኸፍሎ እየ ጎይታይ። ኣታ ወዲ ሓጎስ ዘርሂን እኮ እዩ። ታበልካ ወደዋ። ከፊሎ እየ፣ ተኸፊሉ እዩ ጎይታይ። ሃፍታም ይቕተልካ ዝተባሃለስ ኢላሃማኹም ንመሰለ እዩ በይዛኻ። ሃፍታም ይቕተልካ ዘይኮነስ ምሁር ይቕተልካ እዩ ዘባህላ ጎይታይ። ስኻ ስለ ቅርሺ ትምህርቲ እኒኤካ፣ ኣታ ኣበይ ተማሂርካ ሓምሻይ ክፍሊ ተረፍካ ኢኻ። ሰላም፣ ሰላም፣ ሰላም። ሎማዓንቲ ለለና ለማኒ ቭሎግ ሒዘልኩም እየ መፅእ እኒኦ። ካብዚ ኣላርም ተልዕለና ሓሲባ ነይራ። መን እያ እዚኣ ተልዕለና ኢልና ቀዲምና ተልዒልና ኢና ፀኒሕና። ወፂና ካብ ክላስና፣ ያው ግዴታ ለይትቐሪ ነገር ምንብልጣዕ እኒኣ። ግዛዕልካ ትንብላጥዕ እኒካ። ድሕሪኡ ቮካል ትሰርሕ። ምእንቲ ዓይነ ብርኩ ምእንቲ ሓርባስ ቮካልና ምልፀር ኣብዚኣ ርኢና እኒና። ናብ ስራሕ ክንኸድ ኢና ግደዳ። ቀጥታ ናብ ስራሕ። ናብ ስራሕ ከይድና፣ ያው ሓደ ገዛ ከይድና፣ ምእንቲ ዓይነ ብርኪ ትበልና ዝሰምዐና፣ ምእንቲ ሓራስ ትበልና ዝሰምዐና የለ። ምእንተ እንታይ ከሞለ የልና በቃ። ካብኡ ኣይ ክላስ እዚኦም ሳክት እዮም ግዛዕ ኢልና፣ ኢልና ካሊእ ገዛ ንኸድ ተበልና፣ ድኳን። ድኳን ከይደ ለለ ባናና ዝሓረ ባናና እዮም። ትል ግዛዕ ኢለ ጨሚትኒ ጎየ። ክላሎ መዓንተ በቃ እንጀራ ይተዓፀይት እያ እኒኣ። ላው ክላል ፆርፆር ኣለኹ ዝኾነ ሰብ ርእየ። ክራሽ የግንያ። ብሓደ ግዜ ጥንስትለ መኻን ዝገብር ስምዒት ተሰሚዕኒ። ግን ስራሐይ ክሓድግ ድየ? ኻይደ ለዓለ ለሚነ እያ ደማመፂ ልምን ኣቢለ እያ ድሕሪ እንደተጋቲታ ግዛዕ እንካ ኢላ ትበላስ 200። ውይ ውይ። መዓልታዊ ስራሕና ተዓፅያ። እታ ሕዚ እንታይ እኒአን ገዛ ከይደ ምራስ ግን እሸ ከሽታ ሽታ ግዛዕ ኢለ ኣደንጊፃትኒ። ያው ንግፍ ኢለ ላዕራተይ ላጥ ታማኒኒ። በቃ ልገርም ቭሎግ እዩ ደቂ ዓበይቲ። ኣይ ግን 200 ግን ንእሱ። ብጣዕሚ ንእሱ። ቢያንስ ተገደደስ 2000 ብር እኮ ነይርዎ። 200 ብጣዕሚ ንእሽተይ። ዋ፣ ሕልፍ ተበልክዎስ ኣነ ፋራ ኢሉ ይጻረፍ፣ ምስ ፋራ ኢሉ ዝጸረፍክዎ ለ ፋራ ኢሉ ይጻረፍ፣ ምስ ፋራ ኢሉ ተጸረፈ ለ ፋራ ኢሉ ይጻረፍ፣ ንዓይ ለ ፋራ ኢሉ ዝጸርፈኒ ሰብ ይስኣን። ኩሉ ሰብ ባዕሉ ሃም ሓሪፍ ንርኢ ማለት ድዩ? መን እዩ ማዚ ፋራ? መን እዩ? ምናልባት ደቂ ዓበይቲ እዚ ነገር እዚ ስራሕ ስኢንካ ተባግዖ ክኾን ይኽእል እዩ። ከምኡ ድማ ብላይፍ ቦይ ገጹ ተሓጺቡ ሳይድ ኢፌክት ዝበጽሖ ክኾን። ሪኹም ብላይፍ ቦይ ገጹ ከም ሕጸብ ለምጸ ችግር ሪኹም ደቂ ዓበይቲ እና ብላይፍ ቦይ ገጹ ከም ከይትሕጸብ ኢኹም። ኣቐሎ ጨማ ጭሩ ገና ገጹ ተቃላጭ። እዚ ቆልዓ እዚ ግን እንታይ ገይሮም ተታሒዞም እዮም? ኣታ ወደይ፣ ንስኻ ደይ ትልብም እየ፣ ኣታ ወደይ። ምስ ቆልዓ ክትጫወት። ኣነ ተጋግየ ገብሩ ህይወት። ተጋግየ፣ ተጋግየ። ኮገእካ ነይርኒ። የሶስት መላጣ ልጅ ጭቅቀትያም፣ አንተ ቅል ራስ አሎሎ ፊት። እንታይ ገይርዎም እንዴ? ዓወት ወኒ፣ ኣይ ዓወት ወኒ፣ ናስ ቪድዮ ክረይካ። ና፣ ና ረ ቪድዮ፣ ሓድሽ ቪድዮ እኒኦ። እዚኣ ሓዳሽ ስታይል እያ። እና ሎማ ጋላት ከምኣ ገይርካ ተስዒምካየን፣ ሞት ክልካ፣ ዓወት ክልካ፣ ፍቅሪ ሃለ፣ ጤን ዶ ዓውቻ። እዚኣ ሓዳሽ ስታይል እያ። ሓዳሽ ስታይል ዓውቻ ዓርከ፣ እዚኣ ገይርካ ማ ትብላ በቃ፣ ኮይኑዋ። በቃ፣ ዘይና ዓርኪ፣ ሕዚ ከምኣ ገይረ ጠብ ክብላ ኢሉ ሰበይተይ። እወ፣ ሳይ፣ ዝሓወይ። መፅያ። መን? ሰበይተይ መፅያ። ዓውቻ ዓርከ፣ ከምዛ ርኦ፣ ከምዛ ቪድዮ፣ ከምኣ ክትገብር ዝርብ ኢልካ፣ ሽሮ፣ ሳይ። ደሕና ዲኺ? ሰበይተይ። ኣምላኬ። ትሪኦ ኣለኺ ዶ እዚ ገዛ? መን እዩ? ቆፂኻያ ዲታ? ምሳኻ ክትወግዕ ደልያ። ንዓኻ እኮ እያ ዜራ ነያ፣ ምሳኻ ክትወግዕ። ዋይ፣ ቆፂኻ ንባውድዛ ጋውና። ለሃሳስ እኮ ነገር ክትሪኦ ይግበአካ። እ? ምስ ሃሳስ ሲ ጋዕተ የብልዓኻ ዝበሃል እኮ እዚ። ሕዚ ዓውቼ ብላይፍ ቦይ ገጹ ተሓጺቡ መጺኡ ክኾን ይኽእል። ያው ገጻ ዜሮ ማለት እዩ፣ ደቂ ዓበይቲ። ኣብዚ ኸዚ ሰዓት በቃ እንታይ ምዃን ደስ ዝለኒ መሲልኩም? ድሙ። በቃ ድሙ ክኾን በቃ ደስ ይብል ምስልኩም። ስለ ናጋ ይጭነቕ፣ ስለ ዓዲ ኩነታት ይጭነቕ፣ ስለ ሓዳር ድዩ፣ ስለ ኩሎም ይጭነቕ እዩ። ስልኻ ፈቐዶ ዃና፣ ፈቐዶ ቆርቆራ ደይኻ ኛው ማለት እዩ። እስቲ ክትጭነቕሉ ትደልዩ፣ ምሳይ ኛው በሉ። ረኣዩ ደቂ ዓበይቲ፣ እዚ ብላይፍ ቦይ ተሓጺቡ ድሙ ክኾነ የብሎ። ሓደራ ስኻትኩም ብላይፍ ቦይ ተሓጺብኩም፣ ሽላ ክኾን ደሊ እየ፣ ዳይናሰር ክኾን ደሊ እየ ከይትብሉ። ርእዩ፣ ሳይ ብላይፍ ቦይ ምሕጻብ። ብላይፍ ቦይ ገጽኻ ምሕጻብ፣ ለምጾ ችግር ኢኹም ደቂ ዓበይቲ፣ ካብ ሰብኣውነት ውጪ ኢለ ሕስበካ። እዚ ሕዚ ለምንታይ ይኸይድ እኒኦ? ካብ ሰብኣውነት ለእንስሳውነት ኣትዩ እኒኦ። ቀልዲ ግዲ ወዲኻ ብሮ፣ ናትኻ ገጽ ንሃለየ ቀልዲ ከመይ ገይረ ክውድእ? ችስታ። ወደይ። ወደይ! ብስምላህ ራሕማን ራሒም፣ ዓድናን ጃዕፈር አንክል። እኔ ከየት እንደመጣሁ አልታወቅም። የሆነ ፋንድያ ፊት ነኝ እንደምታዩ። Look at my face. ጠቅላላ ቤተሰብ ቀዮች ናቸው፣ ጸጉረ ልጭ ነች። ከየት አባቱ የመጣ ነው የሚባለው? እናቴም እንደዚሁ ጠይም ነው። I'm telling you, look at my face. Like I could have killed a lot of people. አያቴ የምታያት ስዕል ናት። አጎቴ የምታየው በቃ ኢየሱስ ክርስቶስ ነው የሚመስለው። ኣይ፣ እዚ ቆልዓ እዚ ዘህምዕ እንዲ ዝሰርሕ ቆልዓ ግን ማለት እዩ። ይመችኻ። በዚ ቪድዮ ተስሒቕኩም ሲኦል ንገን። ካብ ሰለስተ ነገራት ተጠንቀቕ። ካብ ወልፊ፣ ካብ ትዕቢት፣ ካብ ቅንኢ። ብሰለስተ ነገራት ተጠቐመሎም። ንግዜ፣ ንንእስነት፣ ንዕድል። ብሰለስተ ነገራት ኣይትመካሕ። ብሃፍቲ፣ ብሓይሊ፣ ብፍልጠት። ብሰለስተ ነገራት ተዳሎ። ንውድቀት፣ ንዓወት፣ ንሞት። ዝገርም ደቂ ዓበይቲ ሰሚዕኹም ኢኹም ዶ? እዚኦም ሕዚ ብላይፍ ቦይ ተሓጸቡ እዮም። ከምቲ ሓሪፍ ምኽሪ ለጊሶምና እኒአው። እቲ ምኽሪ ንቀበል። ለኸፋ ኣዲስ ኣበባ ፓርት 5 ኢልና። ብጣዕሚ ተመቺካ። እቴትየን ተመችቶኛል አገሩ። ሌላ ተመችካ ነው ብራዘር። እቴትየን ይመቻል በቃ ብራዘር። ኧረ ኣምሓርኛ ለተቀላጥፍላ። ገና ገና ብራዘር። ኣነ ሕዚ ጸጊሙኒ እማ። ቆንጆ ዝኾነት ችክ ኣዲስ ኣበባ መቐና እየ ይቐርብ ማለት እዩ። ቆንጆ ችክ ደሊኻ? እዋ። በቃ እዚኣ ናይ ኣትካ። ዋ፣ ቋንቋ እኮ ይሞል ችግረን ብራዘር። ከይደስ እንታይ እየ መኾና ቋንቋ እኮ። በቃ ማማ እናቱ ፍቅር ተልካያ በቃ ብፍቕርኻ ጠጠው ትለልካ። ሓቂ እዩ እኮ። ኣምሓሩ መሓሙ እየን ልፎትያ። ዋይ፣ ኣረ ይመችኹም ብራዘር። ኣቕል ኣቢለ ማማ እናቱ ፍቅር ክላ ይቕናዕ። ማማ። እናቱ፣ ማማ፣ ፍቅር፣ እናቱ። ኣቤት፣ ኣቤት እኮ ኢልካ፣ ኣቤት። ኣቤት፣ ፍቅር፣ ትግራወይቲ ግዲ ኢኺ? ትግራወይቲ ፈረቓይ። እንታይ ኮንካ ቀዲርካ ሞይትካ? ቢድቢድ ኢልካ፣ ቲክቶከር ዲኻ ንስኻ? ፕራንክ እኮ እየ ጀሚረ ኣዲስ ኣበባ መዓረይ። ኣበይ እኒኦ ካሜራ? ኣበይ እኒኦ? ካሜራ ኣብቲ። ናበይ ከይዶም? ሓሻዊ ድርኡ ቲክቶከራት ትበሃል ኣይትምቸይኒ። ዋይ ማማ ኢዳ ክትጥንክር። ምንጃርም አራዳ፣ ዘጌታቸው ረዳም አራዳ፣ ደብረ ጽዮንም አራዳ፣ ምን አጣላችሁ በእኔ በረንዳ ነው የምለው ያለው። ተረዲእካ? ሕዚ እንታይ እዩ ክንገብር ዘለና ማለት እዩ? ናብ ሪያሊቲ ናብ ዘለና። መፍትሒ። ዘጌታቸው ረዳና ጀነራል ምንጃር ደብረ ጽዮን ማለት እዩ። መሬት ትግራይ ኣፍሪሶም ጣፍ ሽምብራ ከልምዑ ኣለዎም ዝብል ስትራቴጂ ናይ ትኽክል ሓሳብ እዚኣ ካብ ጣዕሚ ማለት። ኣንሕና እዚ ሓሳብ እዚ ኣይንቕበሎ፣ ሪትም ወዲቕና ኢና ናብ ኣዲስ ኣበባ መራሕቲ ኢሎም ግን ኣነስ ናይ እስራኤል መራሒ ስለ ዝኾንኩ ስልዒ ኣዲስ ኣበባ እየ እብለካ ኣለኹ። ትኽክል። ተረዲእካ ድዩ? ላይ ያራኽበኒ፣ እቲ ሪትም ለውደቐካስ ላይ ያራኽበኒ እየ ዝብል። ካብ ንኾርዐሎም ሓደ ምሁር ትግራዊ ስለ ኸዚስ ትደሊ ኮንዲሽን ትርእየና ኢኻ፣ ናይ ትግራይ ኮንዲሽን። እዋ። እስኻስ መፍትሒ ትብሎ ነገር ሳ በቃ እዚ መፍትሒ ሕዚ ደብረጽዮን መን ይምርሐና? ሕዚ ማለት ደብረጽዮን ክጸንሕ እዩ። እዎ። ደብረጽዮን ስለ ዝጸንሕ ሰመረ፣ ዘጌታቸው ረዳ እና እዛ ምንጃረ ትበሃል ጓል ሽረ እዎ። ሰለስቲኦም ይምርሑ። ሰለስቲኦም ይምርሑ ኢልካ? ኣብርሃ ኣጽብሃ እኮ ክልተ ኮይኖም እዮም ትግራይ መሪሖም። እንታይ ሽግሩ? እንታይ ሽግሩ? ሓንጎለይ ግን ሽሕዋት ኢሉ ውንጨ። ይይስ ያ፣ ይመቸክ። ያው ደቂ ዓበይቲ፣ ሎማዓንቲ ሓደ ቀልዲ ቀልዲ ቁም ነገር ከዋግዐኩም እየ መፅየ። ዝስዕቡ ምልክታት ኣስተውዒልናዮም ንፈልጥ ዶ ኢሉን። ማለት ካብዞም እዚኣተን ዶክተር ትነግረና፣ ሓሙሽተ ነጥብታት እኒአው። ካብዞም ነጥብታት እዚኦም እንድሕር ኣስተውዒልና ኮይንና ብፍጥነት ናብ ሆስፒታል ክንኸድ ሃም ኣለና እያ ትነግረና ኣላና። እዚ ቪድዮ ብሓደ ኮይና ንረኣዮ። ካብዞም ትሽዓተ ምልክታት ኣርባዕተ ልዕሊኡን እንተሃልዩካ ብናይ ኣእምሮ ሓኪም ክትረአ ግድን ይብለካ ኢሉ እዚ ጽሑፍ። ናይ ድብርቲ ስምዒት፣ ብለይ እኹል ምኽንያት ምጭናቕ፣ ምንጭናጭ። እዛ ብዙሕ ወጣት ለሎ እዩ። እዚ ዲፕሬሽን ግዛዕ ናበልና ንፅውዖ ማለት እዩ። እና እዚ ብፍጥነት ዲፕሬሽን እንድሕር ሃልይኩም ኮይኑ ናብ ሆስፒታል ከይድኩም ብንኣእምሮ ሓኪም ክትረአዩ ሃምለለኩም እያ ትናገርላ ዝሓፍትና። በርታ ምሸት ኣልባ ይጽበና ኣለኹ ሓቒፈ እምበር። ናይ ሓጎስ ስምዒት ምስኣን ወይ ኣብ ዝኾነ ነገር ድሌት ዘይምህላው። ሕዚ ዲፕሬሽን ዝበሃል ተሎ ከምዚ እዩ። ሕዚ ፊልም ንርኢ ተልካ ዝኾነ ሰብስ ብጣዕሚ ደቢሩኒ እኒኦ፣ በቃ ምንም ሙደይ መፂእ እኒኦ ግዛዕ ኢለካ ኣሎ እዚ ሰብ ማለት ኢና። ንርእዮ እስቲ ቪድዮ። ባዕልኻ ምፅላእ፣ ንባዕልኻ ትህቦ ግምት ምቕናስ፣ ልዑል ኣሰጣጣት ወቐሳ ምህላው፣ ንማንም ንምንም ኣይጠቕሚ ኢልካ ምሕሳብ። ድቃስ ምስኣን ወይ ድቃስ ምብዛሕ። ልዑል ኣካላዊ ድኻም ወይ ዓቕሚ ምስኣን። ፍቕረይ ትደፋፋ። ብተደጋጋሚ ንሞት ምምናይ፣ ካብዚ ዓለም ብሞት ትፍለይ፣ ብሓይሊ ምድላይ፣ ባዕልኻ ተጥፍእ ምሕሳብ፣ ምትላም። እዚ ኣብ ብዙሕ ወጣት ዝረአ ነገር። ታግ ላይፍ ምናምን እናበልካ፣ በቃ፣ ማለት ኣብ ብዙሕ ስለ ለጋጥም እዩ። ኣነ ላዕሊ ከምዚ ዓይነት ስምዒታት ኣጋጢሙ ስለ ዝነበረ እዩ። ትጉያን ያምኽለማ። ትኹረት ምግባር ምስኣን፣ ነገራት ምርሳዕ፣ ምስትውዓል ምስኣን። ንምፍልላይ ድዩ፣ ንምፍልላይ። ስነ ልቦናዊ ንቕሓት ካብ ዝነበርካዮ ምቕናስ ወይ ዕረፍቲ። ዋላ እንዶ ይንቃዶ ኣብ ስድርማ ኣሎ። ርጉዲ ሰውነት ምውሳኽ ወይ ምቕናስ፣ ድሌት ምግቢ ምቕናስ ወይ ማለቐ ምዝዴ ብማዕዶ ዝፋኖ። ወይነየ ወይነ። እና ደቂ ዓበይቲ፣ ምንም ክልተ ተሪእኻ እኹል እዩ። በለይ ምንም ምኽንያት ዝጭንቀካ፣ ዝድብረካ ተኾይኑ፣ ከምኡ ድማ ዓርሰ ባዕልኻ ምጥፋእ፣ ናይ ጥፋእተኛ ስምዒት ዝስምዐካ ተኾይኑ፣ ብፍጥነት ናብ ሕክምና ምኻድ ኣድላይ እዩ። ኣነ ከምዚ ስምዒታት ዝስምዐኒ ነይሩ ዝተወሰነ ግዜ፣ ግን እግዚኣብሔር ይመስገን፣ ናብ መንፈሳዊ ነገር ከይደ፣ ናብ ቤተክርስትያን ከይደ፣ ኣብ ቁሸት ተማኺረ እየ። ካብዚ ነገር ዝወፅእ እኒኦኹና፣ ከምዚ ዓይነት ስምዒት ትርእየኩም ተኾይኑ፣ ብፍጥነት ናብ መንፈሳዊ ቦታ ወይ ናብ ሕክምና ክትኸዱ እየ ኣነ ዝነግረኩም ደቂ ዓበይቲ። ከምኡ ድማ ደቂ ዓበይቲ፣ ኣንበጣ ናብ ትግራይ ክኣቱ ዶ ይኾን ዝብል ሓድሽ እንትን ዜና ወፂኡ እኒኦ። እዚ እንታይ እዩ ዝብል? ንትግራይ ስግኣት ዝኾነ ወራር ኣንበጣ ኣብ ዓፋር ያለው ኣብ ዝተባህለ ከባቢ ከም ዝተረኣየ ቢሮ ሕርሻ ሃፍቲ ተፈጥሮ ትግራይ ኣፍሊጡ ኢሉ። ክሳብ ሕዚ እዚ ወራር ኣንበጣ በረኻ ክፍጠር ከም ዝኽእል ዝተተንበየ ነገር ኣይነበረን ዝበለ እቲ ቢሮ፣ እቲ በዓል ክኣትወሎም ኣብ ዝኽእለሉ መዋስንትታት ዘለዉ ወረዳታት ግቡእ ምድላው ክገብራ ኣተሓሳሲቡ ኣሎ። ከም ጸብጻብ ኤጀንሲ መራኸብቲ ሓፋሽ ትግራይ ማለት እዩ፣ መሓት። ዝራእቲ ክራማት ትግራይና ብዓዲ የብሎ ኣብ ዘሎ ብርኪ ዕቤት በፂሑ ኣሎ ዝበለ እቲ ቢሮ፣ ብቐጻሊ ክህሉ ዝኽእል እዋኑ ዘይሓለወ ዝናብ እውን ዓብዪ ስግኣት ከም ዝኸውን ልዑል ጥንቃቐ ከም ጠልብ ኣመላኺቱ ኢሉና። ኣንበጣ ካብ ዓፋር ይረአ ኣሎ እዩና። እንድሕር እኹል ምድላው ዘይተገበረ ናብ ትግራይ ኣትዩ ከቢድ ናብ ድርቂ ለቃልዕ ሓደጋ ከምፅእ ስለ ዝኽእል ግቡእ ጥንቃቐ ክግበር እኒአዎ ኢሉ ኣሎና። እዚ ፖስት ከም ንረኣኹም ደቂ ዓበይቲ፣ ሎማዓንቲ ቪድዮና እዚ ይመስል ነይሩ። ደቂ ዓበይቲ ሰብስክራይብ ገይርኩም ብቐጻሊ ደሽ ካብ ንገና። ብጣዕሚ እየ ዝፈተኩም፣ የኽብረለይ። ፒስ። ብጣዕሚ እየ ዝፈትወኩም። ክብረት ይሃበለይ። ፒስ።